አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዘጽናሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 24 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በረኸትን ረድኤትን ናይ ሓድሽ ሐዋርያ ፀሓይ ዘኢትዮጵያ ጻድቅ አባታችን አቡነ ተክለ ሃይማኖት ምስ ኩላትና ይኹን። ዝተቀደሰን ዝተባረኸን መዓልቲ ይግበረልና አሜን። ለካቲት 24 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 24 በዚህ ዕለት ኣብ ዘመነ ከሓድያን ነገስታት ዲዮቅልጥያኖስን መክስሚያኖስን ዝነበረ አባ አጋቢጦስ ዕረፍቲ እዩ። ናይ ቅዱስ አቦ ወለዱ ካብ ህፃኑ ጀሚሮም ናይ ቤተ ክርስቲያን ትምህርቲ እንዳምሃሩ አዕበይዎ። ዲቁና ተሸይሙ እንዳገልገለ ድሕሪ ምንባሩ ናብ ሓደ ገዳም ብምኻድ ኣብኡ ድማ ንኣረጋውያን መነኮሳት ዝሕግዝ ኮነ። ንኣረጋውያን እንዳሓገዘ ብጾም ብጸሎት ብስግደት ብዓቢ ተጋድሎ ነበረ። ካብ ንግሆ ክሳብ ምሸት ምስ ጾመ ድማ ዝምገቦ ናይ ሽምብራ ሓሰር ነበረ። ምስ ድቃስ ክከራኸር ኣብ ዝደለየ ጊዜ ድማ ምስ እቲ ሽምብራ ሓሰር ሓመድ እናወሰኸ ይምገብ ነበረ። ኣብዚ ውሽጢ ተጋድሎ እንከሎ ሓይሉ ግን ሙሉእ ነበረ። ናይ ኣረጋውያን ኣገልግለቱ ከዓ ፈጺሙ ኣይቋረፀን። ክጽውዖም ከሎ ድማ ጎይቶቶይ እንዳበለ እዩ ዝጽውዖም ዝነበረ። ድሕሪ እዚ ድማ እግዚአብሔር ዘደንቕ ዓበይቲ ዝኾኑ ተኣምራት ባእዳው ገለጸ። ካብ ሰባትን ካብ እንስሳታትን ኣጨናቂ ዝኾኑ ሕማማት በጸሎቱ ኣወገደ። ንብዙሓት ሰባት ዘጥፍአ ከይሲ ወይ ከዓ ገበል ቅዱስ አጋቢጦስ ብሓይሊ ጸሎቱ ቀተሎ። ከም ዕንፀይቲ ደሪቓ ብብዙሕ ጭንቅን ሓሳርን ዝነበረት ንሓንቲ ምስኪን ሰበይቲ ድማ ፈወሳ። ናይ ቅዱስ አጋቢጦስ ተጋድሎን ናይ ሓይሉ ጽንዓትን ተኣምራት ምግባሩን ኣብ ኩሉ ቦታ ኣብ ዝተሰምዐ ጊዜ ድማ ስሙ ሉኪያኖስ ዝበሃል መኮንን ናብኡ ጭፍራታቱ ልኢኹ ንቅዱስ አጋቢጦስ ኣምጽኦ ብዘይፍቃዱ ድማ ብግዴታ ሓለቓ ሰራዊት ገይሩ ሾሞ። ቅዱስ አጋቢጦስ ግን ከምቲ ናይ ቅድም ይተግህ ደኣ ነበረ እምበር ጽኑዕ ዝኾነ ተጋድልኡ ኣይገደፈን። ንዲዮቅልጥያኖስን ንመክስሚያኖስን እግዚአብሔር መሳጥፎኦም ቅዱስ ንጉስ ቆስጠንጢኖስ ነገሰ። ኣብዚ ጊዜ ድማ ቅዱስ አጋቢጦስ ካብ ሽሞቱ ተፈልዩ በዓቲ ኣጽኒዑ ብተጋድሎ ንምንባር ምኽንያት ዝደሊ ኾነ። ንጉስ ቆስጠንጢኖስ ብጣዕሚ ዝፈትዎ መልክዑ ጽቡቕ ዝኾነ ሓደ ጎበዝ ነበረ። ኣብ ልዕሊ እዚ ድማ ጎበዝ ከዓ ክፉእ ጋኔን ሓዲርዎ መዓልትን ለይትን ብጣዕሚ ዘሳቅዮ ኾነ። ንቅዱስ አጋቢጦስ ካብ ዝፈልጥዎ ሰባት ሓደ ሓለቓ ናይ ወታሃደራት አጋቢጦስ እንተ ዝመጽእ ካብዚ ሕማምካ መፈወሰካ ነይሩ ኢሉ ነቲ ሕሙም ነገሮ። እቲ ሕሙም ድማ ኣብ ውሽጢ ናይ ንጉስ ጭፍራ ስርዓት ዘሎ ብሓቂዶ ነዚ ክገብር ይከኣሉ እዩ በሎ። እቲ ሰብ ከዓ ናይ ቅዱስ አጋቢጦስ ኩሉ ገድሉን ስራሑን ነገሮ። እዚ ጋኔን
ዝሓዞ ጎበዝ ድማ ካብዚ ሕማመይ መታን ክፍውሰኒ ንናይ ወታደራት ሓለቓ ንኣጋቢጦስ ቀልጢፍኩም ኣምፁለይ በለ። ንጉስ ቆስጠንጢኖስ ድማ ነዚ ኣብ ዝፈለጠ ጊዜ ንቅዱስ ኣጋቢጦስ ከምጽዋ ኣዘዘ። ቅዱስ ኣጋቢጦስ ድማ ምስ መጸ ድማ ኣብ ልዕሊ እቲ ሕሙም ብምልክት መስቀል ኣማዕቲቡ ምስ ጸለየሉ ዝሓደሮ ክፉእ ጋኔን ካብ ውሽጡ ኣውፂኡ ፈወሶ። ንጉስ ድማ በዚ ብጣዕሚ ደስ ኢልዎ ንቅዱስ ኣጋቢጦስ እንታይ ክገብረልካ ስለሊ በሎ። ቅዱስ ኣጋቢጦስ ድማ ካብ ሽሞተይ ኣፋንወኒ በሎ። ከም ቃሉ ድማ ኣሰናበቶ እሞ ኣባ ኣጋቢጦስ ናብቲ ናይ ቅድም ናይ ተጋድሎ ቦትኡ ተመለሰ። ኣብኡ ድማ ንብዙሕ ዘመናት ብጣዕሚ ኣብዚሑ እንዳተጋደለ ነበረ። ድሕሪዚ ናይታ ሃገር ኤጲስቆጶስ ንቅዱስ ኣጋቢጦስ ቅሽና ሸሞ። እቲ ኤጲስቆጶስ ድማ ኣብ ዝዓረፈ ጊዜ ንኣባ ኣጋቢጦስ ኤጲስቆጶስነት መታን ክሸመሎም ናይታ ሃገር ሰባት ነቲ ሊቀ ጳጳሳት ለመንዎ። ንሱ ድማ ሸመሎም። ኣባ ኣጋቢጦስ ከዓ ብጽቡቕ ኣተሓላልዋ ሓለዎም። እግዚአብሔር ድማ ትንቢት ናይ ምዝራብ ጸጋ ንኹሉ ዝተሰወረ ናይ ምፍላጥ ጸጋ ሃቦ። ናይ ዕውራና ዓይንቲ ብምግላጽ ንለምጻማት ብምንጻህ ንብዙሓት ድውያን ብጸሎቱ ዝፍውሶም ኮነ። ብስውር ዝሰርሕዎ ኃጢአት ናይ ኩሎም ሰባት ኃጢአቶም ብግልጺ ዝርእን ዝግስጾምን ኮነ። ብንስሓ ክሳብ ዝምለሱ ድማ ካብ መቕደስ የርሕቖም። ከምኡውን ኣብ መጽሓፈ ገድሉ ተጻሒፉ ከም ዝተረኸበ ናይ ዓብዪ ወሓዚ ወራዲ ማይ ብመስቀል ባሪኹ ብምቋም ብኻልእ ኣንፈት ከም ዝፈስስ ገበሮ። ዝተፈትወን ጽቡቕ ዝኾነ ተጋድሎን ኣገልግሎትን ፈጺሙ በዛ ዕለት ዓረፈ። ናይ ኣባ ኣጋቢጦስ ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔዓለም ይመሓረና ኣሜን። ለካቲት 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣጋቢጦስ ጻድቅ ኤጲስቆጶስ፣ ቅዱስ ጢሞቴዎስ ሰማዕት ዘጋዛ፣ ቅዱስ ሚናስ ዘቆጵሮስ። ወርሓዊ በዓላት ድማ ቅዱስ አቡነ ተክለ ሃይማኖት መምህረ ትሩፋት፣ ቅድስቲ እምነ ክርስቶስ ሳምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላሪዮስ ዓቢ፣ 24 ካህናተ ሰማይ ሱራፊኤል። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትኳን መላእክት ተዓረመለይ። በረኸት ናይ ኩሎም ቅዱሳና ምስ ኩላትና ደቂ ተዋህዶ ይወዓል። አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።